ሰላም ሰላም ክቡራት ተኸታተልቲ፣ ሎማዓንቲ ኸኣ ብኻልእ ኣርእስቲ መፂአ ኣለኹ ማለት እዩ። ሎማዓንቲ ዘቕርቦ ኸኣ ካብ ምምሃር መኪና መምርሒ ፍቓድ መኪና ወፃኢ ማለት እዩ። ብኻልእ ኣርእስቲ እዩ፣ ከምቲ ኣብ ላዕሊ ኣብ ኣርእስቲ ዘንበብኩሞ ማለት እዩ። ንሱ ኸኣ ጠቓሚ ሓበሬታ ንኽዳን፣ ጫማ ወዘተረፈ ክገዝእ ንዝደሊ፣ ብፍላይ ከኣ ኣብዚ ግዜ እዚ ማለት እዩ። ቅድሚኡ ግን ነቶም ሳብስክራይብ፣ ሼር፣ ላይክ ትገብሩለይ ዘለኹም ብጣዕሚ ከየመስገንኩም ክሓልፍ ኣይደልን። እቶም ዘይገበርኩም ከኣ ክትገብሩ በዚ ኣጋጣሚ ይዕድመኩም። ሓራይ እምበኣር፣ ከም ዝፍለጥ ብምኽንያት ኮቪድ 19 ወይ ከኣ ኮሮና ቫይረስ ዝሓለፈ 30 መዓልታት ድካውንቲ ኣብ ጀርመን ማለት ወይ ኣብ ዶችላንድ ተዓጽዩ ነይሩ። ሕጂ ግን ካብ ዝሓለፈ ዕለት 20 ማለት እዩ ተኸፊቱ ኣሎ። ዝኾነ ትካል ክሳብ 800 ትርብዒት ሜትሮ ወይ ኳድራት ሜትር ክኸፍት ተፈቒድዎ ኣሎ ማለት እዩ። በዚ ምኽንያት ከኣ ዳርጋ ኩለን እንዳ ክዳውንትን እንዳ ጫማን ከፊተን ኣለዋ። ኣብዚ ግዜ እዚ ከኣ ካብ 20 ክሳብ 30 ሚእታዊት ወይ ፐርሰንት ዋጋታት ምጉዳል ገይረን ኣለዋ ማለት እዩ። ኣብ ኩሉ ትገዝኦ ንብረት፣ ንኣብነት ሓደ ስረ፣ ሓደ ጫማ ምስ ትገዝእ ካብ ክልቲኡ እዩ ዝጎድለልካ እምበር ካብታ ስረ ጥራይ ወይ ከኣ ካብታ ጫማ ጥራይ ኣይኮነን ዝጎድለልካ። ካብ ኩሉ ጠቕላላ 20 ፐርሰንት ወይ 30 ፐርሰንት ካብቲ ዋጋ ይጎድል ማለት እዩ። ኦኬ፣ ኣብዚ ከነስተውዕሉ ዝግባኣና ጉዳይ ግን ከምዚ ሃንደፍ ኢልና እቲ ክዳውንቲ ክንገዝኦ የብልናን። ጽቡቅ ጌርካ ዋግኡ ርኢኻ ፈቲሽካ ክትገዝኦ ኣለካ ማለት እዩ። ንኣብነት ኣብ ገለገለ ድኳናት ጎዲሉ ኣሎ ይብሉኻ እሞ እቲ ዋጋ ድማ ብጣዕሚ ላዕሊ ይጸንሓካ ማለት እዩ። ጎዲሉ ይብሉኻ ግን ምስ 20 ፐርሰንት፣ ንኣብነት እታ ክዳን 60 ገለ ዝገመትካያ 100 ኮይና ትጸንሓካ ማለት እዩ። ምኽንያቱ 20 ፐርሰንት ምስ ጎደለት ናብኣ ስለ ትምለስ ማለት እዩ፣ ናብ 80 ወይ ናብ 70 ትምለስ ማለት እዩ። ሓደ ግዜ ኣብ ኤርትራ ሓደ ዓርከይ እንዳ ክዳውንቲ ዝነበሮ ዘዕለኒ ማለት እዩ፣ ንሳ ከዕልለኩም እየ። ኣብ ኤርትራ ንኣብነት ኣብ ሓደ ድኳን እንዳ ክዳውንቲ ማለት እዩ፣ ሓንቲ ስረ ንኣብነት ማለት እዩ፣ እቲ ዋናኣ ማለት እዩ፣ እቲ ዋና ድኳን 60 ናቕፋ ይትምና ማለት እዩ። 60 ናቕፋ ክሸጣ እየ ኢሉ መደብ የውፅእ ማለት እዩ። ብድሕሪኡ ሓደ በዓል ዓሚል ማለት እዩ ወይ ገዛኢ መፂኡ እታ ስረ ይርእያ ፈትዋ፣ ብድሕሪ ዋጋ ይሓትት ማለት እዩ። እቲ ዋና ድማ 120 እዩ ዝብሎ፣ 60 ናቕፋ ኣይኮነን ዝብሎ። ብድሕሪኡ እቲ ወዲ ተጨቃጭቆ ማለት እዩ ብ70 ወይ ብ80 ይወስዳ። እቲ ዓሚል ግን ብጣዕሚ ይሕጎስ ማለት እዩ፣ ምኽንያቱ ተጨቃጭቀ ኣውሪደ ኢልካ ትሕጎስ ማለት እዩ፣ ከም ኩላና ንገብሮ ማለት እዩ። እቲ ዋና ድኳን ግን ወላ ሓንቲ ይከሰረን እኳ ደኣ ከሲብሉ። እቶም ዓማዊል ግን ንሕጎስ ማለት ስለ ዘይንፈልጦ ማለት፣ እቶም ሸቃጦ ዝገብሮ ስለ ዘይንፈልጦ። ሚስጢረ ሸቃጦ እዩ ግን ንዝኾነ ከይተውፅዋ እዚኣ ሚስጢረ እያ። ኣብዚ ዓዲ ግን ኣብ ዓዲ ፃዕዱ ከምኡ ዝበሃል የለን። እቲ ዋጋ ብፅሑፍ እዩ። ክትጨቃጨቅ እውን ኣይትኽእልን ኢኻ ወላ እንተደለኻ። ምኽንያቱ ኣብኡ ዘለዉ ሰራሕተኛታት እምበር እቲ ዋናስ ኣይትረኽቦን ኢኻ ዝበዝሐ ግዜ። ስለዚ ናይ ሓበሻ ናይ ሓይሽ ማለት እዩ። ተጨቃጭቃ ከማን ኣውሪደ ኢልካ ትሕጎስ። መኽሰብና ዕግበት ዓማዊልና ይብሉ ሸቃጦ። ሓቆም እዮም፣ የዕግቡና እዮም ማለት እዩ። ተጨቃጭቃ እንድሕር ጎዲሎምልካ ከምዚ ዝጎደለ ኮይኑ ይስማዓካ ማለት እዩ። ብኣንጻሩ እሶም ከሲቦም ኣለዉ። ግን እዚ ንሕና እቶም ዓማዊል ኣይንፈልጦ ኢና ማለት እዩ። ብፍላይ ከኣ እዚ ክቡር ነገራት ማለት ንኣብነት ኣብ ጫማ ከም በዓል ናይክ፣ ኣዲዳስ፣ ፑማ ዋግኡ ኣይጎድልን እዩ። ኣብዚ ሕጂ እዋን ወላ ኣብቲ ድኳን ጎዲሉ ይብለካ ግን ከይጎደል ይጸንሓካ ማለት እዩ። ኣብቲ ድኳን ዘሎ ኩሉ ንብረት ይጎድል ማለት ኣይኮነን። ንኣብነት ኣብ ሓደ እንዳ ድኳን ኣቲኻ ኩሉ እቲ ንብረት ጎዲሉ ማለት ኣይኮነን። ምኽንያቱ እቲ ዝጎደለ ኩሉ ይጽሕፍሉ እዮም። ዝበዝሐ ግዜ ብቀይሕ እዮም ዝጽሕፍሉ ከማን። ከምኡ ስለ ዝኾነ ክትሪኦ ኣለካ ማለት እዩ። እታ ክትገዝኣ ዝደለኻያ ትሪኣ ማለት እዩ። ጽሕፈት ኣለዋ ጎዲላ ኣይጎደለትን። ድሕሪ ተጠራጢርካ ከኣ ነቶም ኣብኡ ዘለዉ ሰራሕተኛታት ብምሕታት እቲ ጎዲሉን ዘይጎዲሉን እቲ ዋጋ ክትፈልጦ ትኽእል ኢኻ ማለት እዩ። ስለዚ ኩሉ ግዜ ኣስተውዒልካ ክትገዝእ ኣለካ ማለት እዩ። እቶም ሕጂ ክንገዝእ መደብ ዘለና ግን ሓሲሩ ከም ዘሎ ክሕብር ፈቱ ማለት እዩ። ምኽንያቱ ብምኽንያት ኮሮና ተዓጽዩ ስለ ዝነበረ እቲ መኽሰቡ ንምምላስ ሕጂ እቲ ዋጋታት ኣጉዲሎም ይሸጥዎ ኣለዉ ማለት እዩ። ግን ከም ዝበልኩኹም ምድንጋር ከይፍጠርካ እቲ ክዳውንቲ ርኢኻ ኣጸቢቕካ ኣስተውዒልካ ምግዛእ ዝበለጸ እዩ ማለት እዩ። ሓራይ እምበኣር፣ እዚኣ ነይራ ናይ ሎማዓንቲ ሓበሬታይ። ጽን ኢልኩም ስለ ዝሰማዕኹኒ ብጣዕሚ የመስግነኩም። ሳብስክራይብ፣ ሼር፣ ላይክ ኣይትሕመቑ፣ ወይ ኮመንት እንድሕር ዝኾነ ሕቶ ይኹን ርእይቶ ኣለኩም ማለት እዩ። የቐንየለይ። Bis zum nächsten Mal. ቻው ቻው።